ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሰሉስ 28 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መሰናድኦና ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ቀንዲ ኣርእስተ ዜና ከቐድም። ኣብ ሓልሓል ጥዕና ጥሪት ንምውሓስ ዘድሊ ክንክን ይግበረለን ኣሎ። ኣብ ዓዲ ቀይሕ መንደፈራን ፎሮን ንስድራ ስውኣትን ጽጉማትን ሓገዝ ተዋሂቦም። ሃገራዊ ማሕበር ሓርበኛታት ስንኩላን ኲናት ንኣባላቱ ደገፍ ገይሩ። ኣብ ሓያሎ ሃገራት ካልኣይ ማዕበል ለበዳ ኮሮና ቫይረስ ተኸሲቱ ከም ዘሎ ይቃላሕ ኣሎ። ሃገራት ምዕራብ ኣፍሪቃ ፖለቲካዊ ቅልውላው ማሊ ንምዕራፍ ዘኽእል ንድፊ ኣቕሪበን። ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህን ምልውዋጥ ተኹሲ ከቢድ ብረት ተኻይዱ። ኣብ ንኡስ ዞባ ሓልሓል ጥዕና ጥሪት ንምውሓስ ዘድሊ ክንክን ይግበረለን ከም ዘሎ፣ ምስ ትስፉ ክራማት ድማ ኩነታተንን ጽቡቕ ከም ዘሎ ካብ ኣሃዱ ሓለዋ ጥዕና እንስሳ ናይቲ ንኡስ ዞባ ዝተረኽበ ሓበሬታ የነጽር። ወኪል ኤሪና ዑስማን ዓብደላ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ዓንሰባ ንኡስ ዞባ ሓልሓል ዝርከባ ጥሪት ኣብ ርእሲ እቲ ተዋሒሱለን ዘሎ ምንጪ ማይን ሕዛእትታትን ጥዕነአን ንምውሓስ ዘድሊ ክንክን ይግበረለን ኣሎ። ኣብቲ ንኡስ ዞባ ዝተሰርሓ ሓሙሽተ ዲጋታት፣ በብኸባቢኡ ዝርከብ መጋህጫታት ከምኡውን ሕሩምን ፍንውን ሕዛእትታት ምስቲ ሓረስቶት ኣብ ምእካብ ቀለብ ጥሪት ዘርእይዎ ጻዕርን ትግሃትን ጥሪት ኣብ ጽቡቕ ኩነታት ከም ዝርከባ እቲ ሓበሬታ የረድእ። ክኢላ ሓለዋ ጥዕና እንስሳ ኣብ ንኡስ ዞባ ሓልሓል ኣቶ መሓመድ እድሪስ ዑስማን ብወገኑ፣ ኣብ ዝሓለፈ ልዕሊ 3 ዓመታት ብመልክዕ ለበዳ ዝተኸስተ ሕማማት ይኹን ካብ ቁጽጽር ወጻኢ ዝኾነ ባልዓት ከም ዘይተራእየ ኣረጋጊጹ። ኣብቲ ንኡስ ዞባ ዝነጥፍ ኣሃዱ ሓለዋ ጥዕና እንስሳ ኣብ ሓውሲ ከተማ ሓልሓል፣ ከምኡውን ምምሕዳራት ከባቢ መለብሶን ቀርጸትን ነቑጣታት ብምኽፋት ኣገልግሎታት ሓፈሻዊ ሕክምና፣ ምፍዋስ ግዳማውያንን ውሽጣውያንን ሕማማትን ባልዓትን፣ ክታበትን ምክትታል ለበዳዊ ሕማማትን ከም ዝህብ ዝሓበረ ኣቶ መሓመድ እድሪስ፣ ሓረስቶት ብግቡእ ይጥቀምሉ ከም ዘለዉ ገሊጹ። ንቐረብ መድሃኒት ብዝምልከት ኣብ ዝሃቦ ሓበሬታ ድማ፣ እኹልን ውጽኢታውን መድሃኒት ስለ ዘሎ፣ ንጥፈታት ሓለዋ ጥዕና እንስሳ ብጽቡቕ ይሰላሰል ብምህላዉ፣ ዝሓሸ ኩነታት ንምፍጣር ድማ ቀጻሊ ጎስጓሳት ከም ዝካየድ ሓቢሩ። ኣብ ንኡስ ዞባ ሓልሓል ኣብዚ እዋን እዚ 32,000 ከብቲ፣ 60,000 ጠለ በጊዕ፣ 4,500 መጽዓኛ፣ 1,100 ኣግማል፣ ከምኡውን ልዕሊ 20,000 ደርሁ ከም ዘለዋ ጸብጻብ ቤት ጽሕፈት ሚኒስትሪ ሕርሻ የነጽር። ኣብ ንኡስ ዞባታት ዓዲ ቀይሕ፣ መንደፈራን ፎሮን ንስድራ ስውኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተዋሂቡ። ወከልቲ ኤሪና ሚልዮን ኣፈወርቂ፣ የዕብዮ ባህታን ጀማል መዕተልከን ዝለኣኽዎ ትሕዝቶ ብመልክዕ ዜናዊ ጸብጻብ ተዋዲዱ ኣሎ። ሻም ተወልደ ከቕርቦ እዩ። በዚ መሰረት፣ ኣብ ከተማ ዓዲ ቀይሕ ምምሕዳራት ከባቢ ዑናቡር፣ ሓይነባ፣ ሃዳሙን ሕሽመለን ብሰራሕተኛታት መንግስቲ፣ ኮማዊ ማሕበራት፣ ሃይማኖታውያን ትካላት፣ ሃማደእን ህዝብን ዝተዋጸ 93,225 ናቕፋ፣ ኣብ ምምሕዳር ከባቢ ኢጊላ ድማ 7 ኩንታል እኽሊ ንጽጉማት ተዓዲሉ። ኣብ ንኡስ ዞባ መንደፈራ ድማ ነበርቲ ምምሕዳር ከባቢ ዓዲ ባሪ ብዘዋጽእዎ ልዕሊ 27,000 ናቕፋን ዝተዓደገ 37 ኩንታል ስርናይን መሸላን ንስድራ ስውኣትን ጽጉማት ስድራ ቤታትን ተመቓሪሑ። እዚ ከምዚ ኢሉ እንከሎ፣ ተቐማጢት ሆላንድ ስድራ ቤት ነፍስሄር ገረመስቀል ገብረኪዳን ኣብ መንደፈራ ንሽዱሽተ ትካላት ናይ 2 ወርሒ፣ ወይዘሮ ዛይድ መንግስተኣብ ምስ በዓልቲ ቤታ ኣቶ ክፍለ ወልደኣብ ኣብ ኩዶ ፈላሲ ንኽልተ ተኻረይቲ ናይ 6 ወርሒ፣ ኣቶ ካሕሳይ ዓንደብርሃን ምስ በዓልቲ ቤቱ ወይዘሮ ለተንኪኤል በርሀ ንሰለስተ ተኻረይቲ ናይ 2 ወርሒ፣ ነባሪ ጀርመን ኣቶ ዳንኤል ዘካርያስ ምስ በዓልቲ ቤቱ ወይዘሮ ትብለጽ ተኽለ ንሓደ ተኻራዪ ናይ 4 ወርሒ፣ ንኽልተ ተኻረይቲ ድማ ነናይ 2 ወርሒ ሕድገት ክራይ ገይሮምሎም። ብዘይካዚ ኣቶ ወልዳይ ዓንደሚካኤል ኣብ ምምሕዳር ዓዲ ሓረ ንኽልተ ተኻረይቲ ናይ 2 ወርሒ፣ ኣቶ ዳዊት ኣስመላሽ ምስ በዓልቲ ቤቱ ወይዘሮ ሰናይት ገብረመስቀል ንኣርባዕተ ተኻረይቲ ናይ 1 ወርሒ፣ ስሙ ክጥቀስ ዘይደለየ ተቐማጢ ዓዲ ባሪ ንኣርባዕተ ተኻረይቲ ናይ 1 ወርሒ፣ ነባሪት ስዑድ ዓረብ መብራት ኢብራሂም ንሓደ ተኻራዪ ናይ 3 ወርሒ፣ ኣቶ ግርማይ ተስፋዝጊ ድማ ንሓደ ተኻራዪ ናይ 1 ወርሒ ክፍሊት ክራይ ሰሪዞምሎም። ኣብ ንኡስ ዞባ ፎሮ ድማ መንእሰያት ሰራሕተኛታት ትካላት መንግስቲ 4,000 ናቕፋን ዓይነታዊ ደገፍን ንጽጉማት ስድራ ቤታት ለጊሶም። ሃገራዊ ማሕበር ስንኩላን ኲናት ኣብ ንኡስ ዞባታት ላዕላይ ጋሽ፣ ሞልቂ፣ ኣቑርደት፣ ድገን ከርከበትን ንዝርከቡ ጽጉማት ኣባላቱ ገንዘባውን ዓይነታውን ሓገዝ ገይሩ። በዚ መሰረት ኣብ ንኡስ ዞባ ላዕላይ ጋሽ ን52 ስንኩላን 52 ኩንታል እኽልን 38,600 ናቕፋ፣ ኣብ ንኡስ ዞባ ሞልቂ ድማ 28 ኩንታል እኽልን 36,400 ናቕፋን ከም ዝተመቓረሐ ወኪላት ኤሪና ሓቢሮም። ብተመሳሳሊ ኣብ ንኡስ ዞባ ኣቑርደት ን77 ኣባላት 77 ኩንታል እኽልን 22,500 ናቕፋን፣ ኣብ ንኡስ ዞባታት ድገን ከርከበትን ድማ ን35 ሓርበኛታት ስንኩላን 35 ኩንታል እኽልን 29,400 ናቕፋን ተበርኪቱ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ላዕላይ ጋሽ ነበርቲ ምምሕዳር ከባቢ ዓዲ ሃኪን ንዝተጸገሙ ወገናቶም ዝውዕል 6 ኩንታል እኽሊ ከበርክቱ እንከለዉ፣ ነበርቲ ምምሕዳር ከባቢ ኣንቶረ ድማ 367 ጸማድ ኣብዑር ዝተሳተፎ ወፈራ ብምውዳብ ግርሁ 75 ስድራ ስዉኣት ሓሪሶም። ኣብ ንኡስ ዞባ ሃይኮታ ንቕሓት ሕብረተሰብ ኣብ ኮም ዝመርሖ ከባብያዊ ጽሬት ክብ ብምባል ብሰንኪ ጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ዝካየድ ዘሎ ጻዕሪ እወታዊ ውጽኢት ይርከቦ ከም ዘሎ ተገሊጹ። ኣብቲ ንኡስ ዞባ ሓላፊት ህዝባዊ ጥዕና መንእሰይ ኣልማዝ ተወልደ ኣብ ዝሃበቶ ሓበሬታ፣ ብቐጻሊ ዝካየዱ ዘለዉ ጎስጓሳትን ኣስተምህሮታትን ኣብ ምብራኽ ንቕሓትን ተገዳስነትን ዝምስገን ኣስተዋጽኦ ብምግባሮም፣ ገስጋስ መደባት ኮም ዝመርሖ ከባብያዊ ጽሬት ጽቡቕ ለውጢ የምጽእ ከም ዘሎ ኣብሪሃ። ነበርቲ ሸውዓተ ዓድታት ምምሕዳር ከባቢ ጎቦሽ ዝወሰድዎ ተበግሶ መርኣያ ናይቲ ዝምዝገብ ዘሎ ለውጢ ምዃኑ ዝጠቐሰት መንእሰይ ኣልማዝ፣ እቲ መደብ ቀጻልነቱ ንኽወሓስ ዝግበር ምክትታል ብዕቱብ ክቕጽል ኣዘኻኺራ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ኣብ ኩለን ዓድታት ኮም ዝመርሖ ከባብያዊ ጽሬት ንምትእትታውን ተጠቃምነት ዓይኒ ምድሪ ንምርግጋጽን ክስርሓሉ ዝጸንሐ መደብ ብርክት ዝበላ ዓድታት ተግባራውነቱ ከም ዘረጋገጻ ብምጥቃስ፣ ምስ ስግኣት ለበዳ ኮሮና ቫይረስ እቲ ዕማም ከምቲ ዝተወጠነሉ እኳ እንተዘይሰጎመ፣ ኣብ መፈጸምትኡ ንምብጽሑ ምስ ዝምልከቶም ሰብ ሞያ ጥዕና ብውህደት ይሰርሑ ከም ዘለዉ ሓቢሮም። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምሳና ጽንሑ። እናዛየደ ዝመጽእ ዘሎ ካልኣይ ማዕበል ለበዳ ኮሮና ቫይረስ፣ ሓያሎ ሃገራት ኣፋኺሰንኦ ንዝጸንሓ ናይ ምንቅስቓስ እገዳታትን ማሕበረ ቁጠባዊ ንጥፈታትን ዳግም ከጽንዕኦ ኣገዲዱ ከም ዘሎ ተቓሊሑ። ሓድሽ መጠን መልከፍቲ ኣብ ዘመዝገባ ዘለዋ ሃገራት ኤስያ ተፋኺሱ ዝጸንሐ እገዳታት ካብ ምጅማር ናይዚ ሰሙን እዚ ኣትሒዙ ዳግማይ ናይ ምጽንዑ ስጉምቲ ይውሰድ ከም ዘሎ ተሓቢሩ። ኣብ ኣህጉር ኤሮጳ እውን ዝተዳኸመ ቁጠባ ንምሕዋይ ብሓፈሻ፣ ጽላት ቱሪዝም ንምብርባር ድማ ብቐንዱ በብሃገሩ ክካየድ ዝጸንሐ ጻዕርታት ብዝረአ ዘሎ ልዑል መጠን ሓድሽ መልከፍቲ ብድሆ ኣጋጢምዎ ከም ዘሎ ተገሊጹ። መንግስቲ ብሪጣንያ ካብታ ኣብዚ እዋን እዚ ካልኣይ ማዕበል ለበዳ ኮሮና ተኸሲቱላ ምህላዉ እትግለጽ ስጳኛ ንዝመጹ ገያሾ ዝግበር ግድነታዊ ውሸባ ከናውሖ እንከሎ፣ ዜጋታቱ ናብታ ሃገር ካብ ምጋሽ ክቑጠቡ ኣጠንቂቑ ኣሎ። እዚ ዝውሰድ ዘሎ ስጉምትታት ንኻልኣይ ማዕበል ለበዳ ኮቪድ-19 ኣብ ምቁጽጻር ልዑል እጃም ክጻወት ከም ዝኽእል እኳ ክኢላታት ጥዕና ይገልጹ እንተለዉ፣ ኣብ ጽላት ቱሪዝም እታ ኣህጉር ግን ከቢድ ክሳራታት ከስዕብ ከም ዝኾነ እዩ ዝግለጽ ዘሎ። ብተመሳሳሊ ኣብ ኣውስትራልያ ኣብ ክፍለ ሃገር ቪክቶርያ ዝምዝገብ ዘሎ ሓድሽ መልከፍቲ ኮቪድ-19 ይቕጽል ብምህላዉ፣ መንግስቲ ነቲ ንልዕሊ 6 ኣዋርሕ ኣብታ ክፍለ ሃገር ኣጽኒዕዎ ዘሎ እገዳታት ከም ዘለዎ ክጸንሕ ወሲኑ ኣሎ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ኣስታት 16.7 ሚልዮን በጺሑ ከም ዘሎ ዝሕብሩ ጸብጻባት ጥዕና፣ ካብዚ እቲ ልዕሊ 5.2 ሚልዮን ኣብ ሰሜን ኣሜሪካ፣ ልዕሊ 2.8 ሚልዮን ኣብ ኤሮጳ፣ ልዕሊ 4 ሚልዮን ኣብ ኤስያ፣ ኣስታት 3.8 ሚልዮን ኣብ ደቡብ ኣሜሪካ፣ ልዕሊ 864 ሽሕ ኣብ ኣፍሪቃ፣ ልዕሊ 17 ሽሕ ድማ ኣብ ደሴታውያን ሃገራት ምዃኑ የነጽሩ። ጠቕላላ ቁጽሪ ዝሞቱ ድማ ልዕሊ 657 ሽሕ በጺሑ ኣሎ። መራሕቲ ኣባል ሃገራት ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ፣ ፖለቲካዊ ቅልውላው ማሊ ንምዕራፍ ዘኽእል ኣርባዕተ ነጥብታት ዝሓዘ ንድፊ ብ27 ሓምለ ናብ መንግስቲ እታ ሃገርን ተቓወምቲ ሓይልታትን ኣቕሪቦም። መራሕቲ ኣባል ሃገራት እቲ ዞባዊ ውድብ ነዚ ንድፊ ዘቕረቡ ብ27 ሓምለ ብዛዕባ ፖለቲካዊ ቅልውላው ማሊ ብማንዛዊ መዳይ ድሕሪ ዘካየድዎ ህጹጽ ዋዕላ እዩ። እቲ ቀሪቡ ዘሎ ንድፊ ሓደስቲ ዝተመርጹ ኣባላት ባይቶ ካብ ስልጣን ክወርዱ፣ ሓድሽ ባይቶኣዊ ምርጫ ክካየድ፣ ከምኡ'ውን ንኣባላት ተቓወምቲ ሓይልታት ዝሓቁፍ ሓድነታዊ መንግስቲ ክቐውም ዝብል ነጥብታት ይርከቦም። ብዘይካዚ ተግባራውነት እቲ ንድፊ ኣብ ውሽጢ 10 መዓልታት ክረጋገጽ፣ ንዕኡ ንምትዕንቓፍ ኣብ ልዕሊ ዝንቀሳቐሱ ሓይልታት ድማ እገዳ ክጸንዕ ምዃኑ ገሊጾም ኣለዉ። እንተኾነ ግን ተቓወምቲ ሰልፍታት ማሊ ብፕረዚደንት ኢብራሂም ባበከር ኬይታ ዝምራሕ መንግስቲ ካብ ስልጣን ክወርድ ብምጥላብ ነቲ ንድፊ እማም ከም ዝነጸግዎ ይጋዋሕ ኣሎ። ወከልቲ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ኣብ ዝሓለፈ ሰሙን ኣብ ከተማ ባማኮ ምስ መንግስቲ ማልን ተቓወምቲ ሓይልታትን ርክብ ከም ዘካየዱ ይዝከር። በዚ ድማ ጻዕዳ ሃገራት ምዕራብ ኣፍሪቃ ብዘይ ፍረ ክተርፍ ከም ዝኽእል ይግለጽ ኣሎ። ትማሊ 27 ሓምለ ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህ ናይ ሊባኖስን ምልውዋጥ ተኹሲ ከቢድ ብረት ከም ዝተኻየደ ማዕከናት ዜና ኣቃሊሐን። ብሰንኪ እቲ ዕጥቃዊ ግጭት ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ኣብ ዶብ እስራኤልን ሊባኖስን ዝጸንሐ ጸጥታዊ ኩነታት ግና ከም ዝኸረረ ናይ ቀረባ ተዓዘብቲ ሓቢሮም። ክልቲኦም ወገናት በቲ ጉዳይ ንሓድሕዶም ይወቓቐሱ ምህላዎም ዝሓበሩ ጸብጻባት፣ ተወሳኺ ምልውዋጥ ተኹሲ ክካየድ ከም ዝኽእል ኣሚቶም ኣለዉ። መንግስቲ ሊባኖስ ነፈርቲ ውግእ እስራኤል ኣብ ዝሓለፈ ቀዳመ ሰንበት ክሊ ኣየር ልኡላዊ ግዝኣቱ ከም ዝጠሓሳ ምኽሳሱ ኣይርሳዕን። ኣውስትራልያ ጉዳይ ባሕሪ ደቡብ ቻይና ስለ ዘይምልከታ ብዛዕባኡ ክትዛረብ መሰል ከም ዘይብላ ቻይና ገሊጻ። ቻይና ነዚ ዝሓበረት ኣውስትራልያ ብጉዳይ እጀታ ናይቲ ማያዊ ኣካል ንቻይና ድሕሪ ምውቃሳ እዩ። ቻይና፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ደሴት ታይዋን፣ ቪየትናምን ብሩኔይን ኣብ ባሕሪ ደቡብ ቻይና ዋንነት ከም ዘለወን ዝምጉታ ሃገራት ኤስያ እየን። ይኹን እምበር ኣብቲ ማያዊ ኣካል እጀታ ዘይብላ ኣውስትራልያ ኣንጻር ቻይና ዝቐንዐ መልእኽትታት ከተመሓላልፍ ምጽንሓ ጸብጻባት የረድኡ። በዚ ድማ ዲፕሎማስያዊ ዘይምቅዳው ክልቲኤን ሃገራት እናዛሕተለ ክመጽእ ምጽንሑ ጸብጻባት ይሕብሩ። ቻይና ኣብቲ ዓመታዊ ኣስታት 4 ትሪልዮን ዶላር ንግዳዊ ምንቅስቓስ ዝካየደሉ ማያዊ ኣካል ልዕሊ 90 ሚእታዊት እጀታ ከም ዘለዋ እያ እትምጉት። ባሕሪ ደቡብ ቻይና እተን ብዋንነት ዝምጉታ ሃገራት ጥራይ ዘይኮነ፣ ተረባሕቲ ጸጋታቱ ክኾና ካብ ዝደልያ ከም ኣሜሪካ ዝኣመሰላ ካልኦት ሃገራት እውን ኣብ ጠመተ ኣትዩ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ዝሓለፈ ሰሙን ኣብ መንጎ መንግስታት ዩክሬንን ሩስያን ብዝተበጽሐ ስምምዕ ካብ 27 ሓምለ ተግባራዊ ክኸውን ዝነበሮ ምቁራጽ ተኹሲ ሰዓታት ከየቑጸረ ብተቓወምቲ ሓይልታት ከም ዝተጣሕሰ መንግስቲ ዩክሬን ከሲሱ። ኣዘዝቲ ሰራዊት ዩክሬን ሎሚ 28 ሓምለ ኣብ ዝሃብዎ መግለጺ፣ ተቓወምቲ ሓይልታት ተኸታታሊ መጥቃዕትታት ከቢድን ፈኲስን ብረት ከም ዘካየዱ እዮም ሓቢሮም። ሰራዊት መንግስቲ ዩክሬን ዛጊት መልሰ ግብሪ ናይቲ መጥቃዕትታት ከም ዘይሃበ ዘነጽሩ እቶም ኣዘዝቲ ሰራዊት፣ እቲ መጥቃዕትታት ምስ ዝቕጽል ግን መልሰ ግብሪ ከም ዝህቡ ኣጠንቂቖም ኣለዉ። በቲ መጥቃዕትታት ብዛዕባ ዝወረደ ክሳራታት ዝተዋህበ ሓበሬታ የለን። መንግስቲ ዩክሬንን ሩስያን ኣብ መላእ ናይ ግጭት ግንባራት ምብራቓዊ ዩክሬን ኣጠቓላሊ ምቁራጽ ተኹሲ ብምግባር ነቲ ግጭት ብሰላማዊ ፖለቲካዊ መዳይ ንምፍትሑ እየን ተሰማሚዐን ዘለዋ። በቲ ካብ 2014 ኣትሒዙ ኣብ መንጎቶም ምስ ሩስያ ንምጽንባር ዝጠልቡ ተቓወምቲ ሓይልታትን ሰራዊት መንግስቲ ዩክሬንን ዝካየድ ዘሎ ግጭት ልዕሊ 13,000 ሰባት ህይወቶም ከም ዝሰኣኑ፣ ዓሰርተታት ኣሽሓት ድማ ካብ ቤት ንብረቶም ከም ዝተመዛበሉ ጸብጻባት ይሕብሩ። እቲ ግጭት ሓደ ካብቲ ንሩስያን ሃገራት ምዕራብን ዘተፋንን ነጥቢ ኮይኑ ይቕጽል ከም ዘሎ፣ ኤውሮጳዊ ሕብረት ድማ በቲ ጉዳይ ኣብ ልዕሊ ሩስያ እገዳ ከጽንዕ እንከሎ፣ ሩስያ እውን ተመጣጣኒ መልሰ ግብሪ ከም ዝሃበትሉ ኣይርሳዕን። ናይ መወዳእታ ዜና። ኣብ ርሑቕ ምብራቕ ሩስያ ከምኡ እውን ሳይቤርያ ተኸሲቱ ብዘሎ ብርቱዕ ባርዕ መሮር ከቢድ ኣከባብያዊ ክሳራ ከም ዝወረደ ማዕከናት ዜና ኣቃሊሐን። ብመሰረት ሓበሬታ ሰብ መዚ ሩስያ፣ ኣብቲ ከባቢ 140 ባርዓት ተኸሲቱ ከም ዘሎ፣ ብሰንኩ ድማ ዓሰርተታት ኣሽሓት ሄክታር ጫካ ከም ዝተሃሞኸ ተፈሊጡ። ነቲ ዛጊት ጠንቁ ዘይተፈልጠ ሓደጋ ኣብ ትሕቲ ቁጽጽር ንምውዓል ልዕሊ 3500 ሰራሕተኛታትን ኣስታት 100 ነፈርትን ተዋፊሮም ምህላዎም ተገሊጹ። ኣብቲ ከባቢ ዘሎ ውዑይን ደረቕን ኩነታት ኣየር ነቲ ስርሒት ይዓናቕፎ ከም ዘሎ ማዕከናት ዜና ሩስያ ሓቢረን። ክቡራት ተዓዘብትና፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። መሰናድኦና ክሳብ ዝዛዘም ምሳና ብምጽናሕኩም ኣመስግን። ብወገነይ ብሩኽ ለይቲ።